Betna Hair. 100% human hair. Fresh curls. Bouncy. Glossy. Natna Hair. Your beauty is our duty. ሙሲባ ትፈጥሪ፣ ባዕልኺ ከኣ ተመሓድርዮ። ኣዚኺ መስሓቕ ኢኺ። ኤህ፣ ጸሓይ ምጽላው ምስ ሰልቸወካ ሃተፍተፍ ኢኻ ትብል ሓቀይ? እታ ላፕቶፕ። ኣብ ዘይትፈልጦ ነገር ኣይትዛረብ። ብዛዕባ ዝፈልጦ እየ ዛረበኪ ዘለኹ። እንታይ ኢኻ ክትብል ደሊኻ? እታ ላፕቶፕ ባዕልኺ ምንዲልኪ ባዕልኺ በሊዕኽያ። ኣታ ሓወይ። ከማኺ ሃብቲ የብለይን ይንዓል። እውይ፣ ኣነ ንዓኻ ሓፍትኻ ክኸውን እሞ ብቐሊል ትረኽቦ ትዕድልቲ እዩ። የሕዋተይ ከማኺ ክኾና ከኣ እሞ። ናይ ሓጎስ መጽሓፍ ምሕተምካ ዲካ ገለ? ሕጂ ካብ ዘረባይ ትህደሚ። ኣነ ንባዕለይ ነታ ላፕቶፕ ይደልያ እየ ዘለኹ። ባዕልኺ ሸጥኪ ባዕልኺ ክትድውርያ። ከመይ ግልብጥ እሺ ድዩ? ኣታ ሰይካ ሃለውለው ኣይትበል። ሃለውለው ንዓኺ ጽቡቕ ክሳጓይ። ኣታ ወዲ። ነዛ ላፕቶፕ ብሓይሊ ከምጽኣ ከም ዝኽእል ትፈልጢ ኢኺ ምሽ? እንታይ? እንታይ ማለት ብሓይሊ? ክትሃርመኒ? ምህራም ኣዝዮም ብዙሓት ሓቅታት ኣውጻልካ። ዋ! የስ። ሓራሽ ማይኮንካ ዋዓላ። ሰብኣይን ፈረቓን ከማን። ዋዓላ። በል ተዳለው ጽፍዒት ክመጻኪ። ምሽ? ተዳለው ይንዓል። ፕሌይስቴሽን 4 እኮ ኣይግዝለይን። ክደፍር መዓት እንድዩ። ኣንጃል እምበር፣ እዚ ምስ ዓበየ ኣቦ ወንበራት ናይ ዓናጅል ክኸውን። እሞ እንታይ ክትገዝሉ ኢኺ? ዋ፣ 4500 እኮ እዩ ዋጋ። ክላእ፣ ንስኺ ደኣ እሞ ናይ 1200 ከማን ክዳን ደይገዛእኪ። ሲፉ፣ ስቕ በሊ ሕራይ፣ እዚ ኩሉ ብኣኺ እዩ መጺኡ ዘሎ። ዋ፣ ኣነ ደኣ እሞ እንታይ ገይረ? ብቐጥታ ናባይ ኣምጺእካ ነይርኪ ተትኾኒ? ንስኺ እውን እኮ እታ ክዳን ገዚእክለይ ንዓይ ተትኾን እኮ። ሕጂ እዚ ዘረባ ትርጉም ዝበሃል የብሉን። ንኣዙ ረኺበዮ ነይረ። ሃ? ኣዙ? ፈልጠኪ ኢኻ። እወ፣ ማለት። ከምኡ ዓይነት ወዲ ትፈልጢ ተትኾኒ ደኣ እሞ ቁርብተይ ሕርፍ ኢልክለኺ ማለት እኮ እዩ። ሕጂ ኣገዳሲ ኣይኮነን ብዛዕባ እዚ ዘረባ ምዝራብ። ኣገዳሲ እምበር። ኣዙ እንታይ ኢልኪ? ላፒዝማ ኣብሊዕኒ። ሲፉ፣ ቅድሚ ምብላዕኹምስ እንታይ ኢሉ ተዛሪብኪ? ዋ፣ ምስ ዲና ክነዕልል ምስ ረኣየናስ። ምስታ ጽንግሊ? ምስኣ ተራኺብክን? መሓዛይ እንድያ። ስልኪ እስከ መጸጽ ኣይትበሊ። ንሳ ትፈትወኒ እያ። ትብለጸልኪ እያ ደላ። ካበይ ደኣ እሞ እንታይ ክትብለጽ? ኣነ እኮ ተማሃሪት ሻድሻይ ክፍሊ እየ። ኣቲ ቆልዓ? እንተ ወሓደ እንተ ወሓደስ ዲና ንዓይ ቆልዓ ኣይትብለንን እያ። ከምኡ ስለ ዘይትብለክስ ካብ ቁልዕነት ዝሃደም ኮይኑ ተሰሚዕካሽ? ታንከ ዘይደወልካ? ዝድወራ ሓራሙ ነይረናኒ። ክንደይ ድየን ዝኾና? እንታይ ይምልከተካ? ዋ። ንዐን ከ እንታይ? ተሓቢእካ ክትክይሰን ዲኻ ደሊኻ? እንታይ ደሊኻ ኢኻ ኸ ወንቲድካኒ? ወንቲድካኒ? ኣታ ከመይ ዓይነት ፋራ እዩ እዚ? ፋራ ወፋራ። ኣታ ኣነስ ምስ ክንደይ ዓይነት ፋራታት እየ ድኸይድ ዘለኹ? እንታይ ኢኻ ደሊኻኒ እየ ድብለካ ዘለኹ? ኣብዚ እዋን ኣዋልድ ሓራምሻ ተስተራኢካ? እስከ ባህልኻ ብርሃዮ። እንታይ ማለትካ እዩ? ኣታ ልቹ ወላዕሉ ጉዳይካ ኣሕጺርካ ከልም። ስማዕ እንዶ ማርዶካይ፣ ኣቶ ደሳለ እታ ሶፍትዌር ሰሪሕኩም ኣረክቡ ኢልና። እሞ እንታይ ብኣፍና ዲና ክንሕክዮ? ስማዕ እንዶ ማርዶካይ፣ እሞ ነታ ላፕቶፕ ንምርካብ ሓግዘኒ። ከምቲ ንስኻ ንሶፊ ምስዓም ዝሓገዝካኒ ማለት ድዩ? ሶፊ እኮ ኣፍቃሪትካ ኣይነበረትን። ግን ይሕብያ ነይረ እየ። ከም ዝሕብያ ጽቡቅ ጌርካ ኢኻ ንስኻ ትግጥም። ማርዶካይ፣ ንስኻ እኮ ንሰሚራ ኢኻ ትፈትዋ። ንኽልቲኤን ሰጊለለን። ዋ። ኢሂ፣ ልበይ ከም ልብኻ መሲልካ? እንታይ ማለትካ እዩ? ልበይ ዲቫይደር እዩ ክትፈልጥ። ልብኻ ግን ኣብ ሓንቲ ሶኬት ጥራይ ክድክል ድኽእል። እሞ እንታይ? ስምዓኒ፣ ኣነ ብሓደ እዋን ብዙሓት ክሕቢ ክእል እየ። ሓንቲ ከማን ደይሓዝካ። ኣታ ንዓይ እስከ ስኻ ገልጠምጠም ኣይትበለለይ። ገልጣም፣ ገልጣም ወገልጣም። ዲናን ኣዙን ቤላም ተሰማምዖም። ከላልዮም ዶ? ይፋለጡ እዮም። ብሓቂ? ውይ፣ እሶም ተመርዕዮም ምስ ወለዱ ባሌጋ ምሓዝኩሎም ነይረ። እንታይ እዚ? ሕልሚ ደርሆ? ደርሆ ዶ ትሓልሚ? እወ፣ ከምዚ ናትኪ ቀንጠመንጢ። እንታይ ደኣ እሞ ሓሪቕኪ? ንዲና ስለ ትጸልእያ ዲኺ ዋላስ ንኣዙ ስለ ትፈትውዮ ኢኺ? ሲፉ፣ ዓምኺ ዘይትዛረቢ። ዓመይ እየ ዝዛረብ። ኣዙ እንታይ ኢልኪ? ብዛዕባ እታ ላፕቶፕ ሓቲትኒ። እሞኸ? ክሳብ ሕጂ ንዲና እየ ዝጥርጥር ዘለኹ። ብዛዕባ ሜሮን ነጊርክዮ ዲኺ? እዋ፣ ኖ፣ ኖ፣ ኣይነገርኩዋን። ስምዕኒ ሰሚራ፣ ንሜሮን ንስኺ ተዘይገዚእክሉ ናብ ኒቆ ምዃኑ ኣይተርፎን እዩ። እንታይ ክገብር እዩ? ከምታ ንዓኺ ዝበለኪ እዩ ክብሎ። ኒቆ ጽንግሊል ከኣ። ምእንቲ ዲና ክብል ነታ ፕሌይስቴሽን 4 ገዚኡ እታ ላፕቶፕ ናብ ዲና ክህባ እዩ። እንታይ ትገብር ንሓይሽ? ንኣዙ ዘይትነግርዮ። ብዛዕባ ሜሮን? ዋ፣ ንሱ ጥራይ ክዕንዝዞ ማለት ከፈራርሖ ንሱ ጥራይ ዝኽእል። ከምኡ ሓይሽልኪ? ዋ፣ ካልእ ኣማራጺ የብልናን። ግን ኣዙ እታ ላፕቶፕ ተቐቢሉ ንዓኺ ክህበኪ ምዃኑ ኣረጋግጸሉ። ክትፈልጥ ሶፊ ካባኻ ነፊራ ኣብ ልበይ ዓሊባ ኣላ። ስምዓኒ፣ ክመልሳ ግን ጽቡቅ ገይረ ክእል እየ። ዘይኮነስ ከይዛረብ፣ ማራ ንዒቓትካ ዘላ። ሕጂ ብዛዕባ እታ ላፕቶፕ ንዛረብ። ተመሊሳ እንታይ ትበኒ? ኣብ ልበይ እኮ ሰሪታ እያ። እዋ፣ ፋሲል ዕደሲ ንዓይ ከምዚ ኢልካኒ? እንታይ ጥርዮ ወርዮ ገለ ተበልካ ዝሓረፍካ ድዩ መሲልካ? ክትፈልጥ ቅድም ንሶፊ ክመልሳ እየ። ብዛዕባ እታ ሶፍትዌር እንዶ ንዛረብ። ከሸይፈካ እንድየ ኣነ። ከሸይፈካ እየ። ጽምዋ ልብኻ ክመልሶ እየ። ከሰንግለካ። እንታይ ከተሰንክለኒ? ንመን ከተሰንክሎ? እንታይ ከሰንክለካ? ኣታ ሲንግል ክገብረካ እየ ማለት እየ። ባ። ማዲ፣ ማዲ። ኣዙ ከዓ እኮ ንዲና ሃሪምዋ እዩ። ስማዕ እንዶ፣ ሶፍስ ንዓኻ ወረኛስ እንታይ ኣርኣያትልካ? ሓቂ ዘረባ ደኣ ኣነ ዘይጽብቕ ካባኻ። ዋ፣ ናበይ ገጽካ? ኢናንካ፣ ኣነ ማራ እየ ሽኮር። ዋ፣ ናበይ ገጽካ? ኣትሊስት ፍረ ገጸይ ውህደት ኣለዎ። ክትፈልጥ ንስኻ ብዓጸቦ ድሳቐ ደሎ ፈረስ ኢኻ ትመስል። ንስኻ ኸኣ ቀይሕ ጉንጋ ኢኻ ትመስል። ክትፈልጥ ከኣ ፍረ ገጽካ ወላ ሓንቲ ውህደት ዝበሃል የብሉን። ቂሕኻ ጨው ዝበሃል የብሉን። ዘይበኹዕ ባኒ። ኣታ ቀልባዕባዕ እናበለ ዝኸይድ ጠለቤዱ። ኣታ ተነፊሑ ዝኸይድ ባላንቺና። በል ክትፈልጥ፣ ኣነ ማርዶኬ፣ ኣነ ንሶፊ ኣብዚ ክልተ መዓልቲ ርጊጸ ሻኽ እየ። ንርኢ በለት ዕውርቲ። ኣታ ዕውርቲ ደኣ ቤኒ ዓይና። ኣታ ማርዶካይ፣ ብዛዕባ እታ ሶፍትዌር ከ? መጀመርታ ናይ ሶፊ ንወድእ። ሕሙም ዲኻ? ኣቶ ደሳለ ዴድላይን ምሽ ሂብና? ንሶፊ ከርግጻ ዲኻ ኮይፍካ? ከመይ ጌርካ ኢኻ ተርግጻ? ሶፊ ንዓይ ትፈትወኒ። በል ከርእየካ እየ። ጽቡቅ ገይረ ከርእየካ እየ። በየና ዓቕምኻ? ወድዛ ፋራ። ስማዕ፣ እዚ ከመይ ጌርካ ሃፍታ? እዛ ቀይሕ ማስቲካ። እንታይ ማስቲካ? ቀይሕ ችቾሮ። ጸፊዕኒ። ክጸፍዓኪ ነበሮ። እዚ ስዲ ክኸውን ኣሎ። ስዲ ጥራይ? ስዲ ጥራይ ኢልኪ? ናይ ጓል ምጽፋዕን ናይ ስነ ስርዓትን ኮርስ ክወስድ ይግባእ። እምባ። ማንስ እቲ ምጽፋዕ እንታይ ኣድለየ? ካልእ ምጽፋዕ እኮ መጀመርታ ንመዕውርቲ ናይታ ጓል ጽቡቕ ኣይኮነን። ካልኣይ ነቲ ኢድ ናይቲ ወዲ እውን ጽቡቕ ኣይኮነን። እዚ ብመጽናዕቲ ዋላ ክስነ ይኽእል እዩ። በቃ ካብዚ ንላዕሊ ዝበሃል የብልካን? ኣብ መገዲ እንድሕር ተረኺበዮ። ክትሃርሞ? ኖ፣ ኖ፣ ነዚ ምትህራም ገለመለ ኣየድልን እየ ዝብል ምቁያቕ ከማን ሓይሽ። እሞ እንታይ ደኣ? ክትቋየቖ? ናዙ ክቋየቖ። እሞ እንታይ ደኣ ክትገብሮ? መታን ክርድኦ ተጸዊገ ሰላም ከይበልክዎ ክሓልፍ እየ። እዋይ፣ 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 እዋይ። ኣታ ንስኻስ መዓስ ኢኻ ሰብኣይ ክትከውን? ከማን ኣነ መን ምዃነይ ከይነገርኩ፣ ቴሌፎን ደዊለ ሽመይ ከይገለጽኩ ጽረፍ መበልኩዎ ነይረ። እንታይ እንዳበልካ? ኣዙ ኣታ ስዲ፣ ኣዙ ኣታ ዕብዲ፣ ኣዙ ኣታ ሎቕማጽ፣ ኣዙ ኣታ ገያጽ። ዋይ፣ እንታይ እንታይ መዓት ወሪድና ወደይ። ኡይ። ርኢኺ፣ ኣብ ናይ ቃል ኲናት ኣዝየ ንፉዕ እየ። ኣብ ቆይቓ ንፉዕ እኮ ኢኻ ትብለኒ ዘለኻ። ዋ፣ ቆይቓ እኮ ጥበብ እዩ። ብኸመይ ኢላ ጥበብ ኮይኑ? ንሰብ ከይሃረምካ ብቓላትካ ጥራይ ንሓደ ሰብ ከመይ ጌርካ ተሕርቖ፣ ተቃጽሎ፣ ሸረኽረኽ ተብሎ። እዚ ሳይንስ እዚ ኸኣ ንቆየቓ ቆየቓ ዝብል ሽም ሂብዎ። ኣታ ንስኻስ ከም ሰብኣይ ስረ ተኸዲንካስ ከም ሰበይቲ እየ ትቆያቕ ትብል ዶ ኸለለ? እወ፣ ከምዚ ዓይነት ሰብኣይ ምሂተነ እዩ ዝበሃል። ሓበሻና እዚ እዩ ጸገም። ንስራሕ ጾታ ትህብዎ ኮንኩም። እዚ ናይ ሰብኣይ እዩ፣ እዚ ናይ ሰበይቲ እዩ፣ እዚ ናይ ቆልዓ እዩ። እታ ቆይቋ ደኣ እሞ። ኣነ ልዕሊ ቆያቓ ዘለኒ ኣኽብሮት ክነግረኪ ይክእል እየ። ልዑል ኣኽብሮት እዩ ልዕሊ ቆያቓ ዘለኒ። ትመስል ኣለኻ። እዋይ፣ ምትህራም ገለ መለ ዋላ ሓንቲ ትርጉም የብሉን። ምቁያቕ እዩ ትርጉም። ሲፉ ሓፍትኺ ዕያል ኣይኮነትን። ዕያል? ዕየት ማለትካ ድዩ? ቆልዓ እምበር። እዋ፣ ረኺብካያ ምሽ? ጓል 11 ዓመት ቆልዓ እያ። ኣብ ውሽጣ ግን ጓል 50 ዓመት ሰበይቲ ኣላ። ጓል ክንደይ? ጓል 50፣ 50። እዋ፣ ማራ ኣጋኒንካዮ። ወይ ድማ ኣብ መልሓሳ ሓደ ጋዜጠኛ ካርያ ኣላ። ብቐሊሉ ትግረም ከይትህሉ። ካብ ቅምዓ ቆልዓ ዘፍሊ ወላ ሓንቲ ነገር የብላን። ንሳን ካልምኣን ተደርቢሽክለ ቆልዓ ኣይኮነትን። ጎራሕ ግን ኣይኮነትን። ብዝኾነ ናይታ ላፕቶፕ ጉዳይ። ሓድሽ ሓበሬታ ኣለኒ። ማይ ዘይጠዓመ ድዩ? ካብ ባኮ ቅድሚ ሒደት ሰዓታት ዝወጸ። እንታይ ደኣ ምጽበይ ኣለኺ? ተኩስዮ እባ። ንሲፉ ሓፍተይ ወዲ ክላሰይ እዩ። መን ይበሃል? ሜሮን። ካብ ኒቆዲስ ወሲዱ ኣሎ። እንታይ ክትኮኖ? ኣይተረዳእንን። ዋእ፣ እንታይ ሙሲባይ። ብኸመይ ከ ናብኡ በጺሓ? ካብቲ ቆልዓ ምስ ኣምጻእካዮ ክነግረካ እየ። መን ከሓኪኪ? ሲፉ። ንምንታይ ኢኺ ግን ንዲና ኣብ ልዕሊ ኣዙ ሕነ ክፈዲ ደሊኺ ዘለኺ? ዲና ስለ ዝኾንኩ። እወ፣ ዲና ግን እንድዒ እምበሪ። ጸፊዕኒ እኮ እዩ። ኣታ እዝስ ንዓይ ክጸፍዓኒ? ኣቕሪቡ እዩ ዝኸውን። ኒቆ፣ ሕነይ ግድን ክፈዲ እየ። እንታይ ኣዘንጊዕ ቆንጢኽዮ ትሃድሚ? ኣነ ተምሃሪ ሳልሳይ ክፍሊ ኮይነ ስማዓካ ኣለኹ። ኖ፣ ዋ፣ ዲና ግን ምሽ ኣለኪ። ኣብቲ ዝውዕለሉ ጽርግያ ሰብ ክልእኸሉ እየ። ከመይ ዓይነት ሰብ? መዓንጣ ትበተኽ ከም ዘይከማኻ። መዓንጣ ተበትከ ሰብ እኮ ኣብ ጽርግያ ኣይኮነን ክጸንሕ ዘለዎ፣ ኣብ ሆስፒታል እዩ ክርከብ ዘለዎ። ኣታ ስኻ፣ ኣታ በጃኻ መሓረኒ፣ በጃኻ ግደፈኒ። ብዛዕባ ፍቕርና ደሞ ነዕልል። ኣዙ ጸፊዑ እንዳበልኩኻስ ንስኻ ብዛዕባ ፍቕሪ ተራኢካ? እሞ መንጋጋ ክጠውይዎ ድዩ? ማለትሲ ንኸተዕልልስ ትሽገሪ ዲኺ በቲ ዝወረደኪ ጽፋዕ ማለት? ኒቆ! ኣታ ኒቆ! ኣታ ንስኻ ውቑዕ ርእሲ ኢኻ ምሽ? የቐንየለይ፣ ግን ኣፍቅረኪ እየ። ናበይ ደኣ? ኣታ ሽንቲ ቤት በጺሐ ክመጽእ እየ። ከካይደኪ? እይ፣ እንታይ ትገብር? ዋ፣ ሓቅኻ፣ ኣብ ሽንቲ ቤት እባ ስራሕ የብለይ። ሕሙም። ንዘይህበኪ ላፕቶፕ ከም ተፍቅርኒ ዘለኺ ተፈሊጥክስ። እሞ ኣዙ ፕሊስ፣ ሕጂ ተወሳኺ ሕቶ ኣይትሕተተኒ። ንማቲ ንሓግዞ። ነዚ ትብልዮ ዘለኺ ቆልዓ ኣበይ ክረኽቦ? ረኺበዮ ነይረ። እሞ ነታ ላፕቶፕ? ሃበኒ ምስ በልክዎ፣ ፕሌይስቴሽን 4 ተዘይዓዲግክለይ ኢሉኒ። እዚ ቆልዓ ቀብሕ። ኣቲ ክንደይ ድዩ ክደፍር እዩ? ወረ ዓፈርፈሩ ኣለካ። እንታይ ሰመና ውሒጡ ድዩ ዝዛረበኪ ነይሩ? እንታይ ማለትካ ትኸውን? ዓፈርፈር ኢሉለይ ደልክኒ? ዋ፣ ኣዙ ጸወታ እንዶ ግደፍ። እስኮ እዛ ኮይስ፣ ቀጽል እስከ ሕራይ። 4500 ሂበስ ፕሌይስቴሽን 4 ገዝኣሉ? ዋ፣ ጽላለ እዩ ሓቀይ? ምስ እድያቱ ኸኣ እምበር። ብዛዕባ ጽላለ ዲና ንዛረብ ዘለና ብዛዕባ ነጸላ? መቸም ምሳኹም ዕላል ቀሊል ነገር ኣይኮነን። ተስግል ስለ ዘለኻ እዩ። 4000 ቺንቀቸንቶ ክትከፍሊ ዘለኺ? ተሓሰብካ ኢኻ። እዞም ቆልዑ እምበር ባዕልኻ ክትረኽቦ ይሓይሽ መስለኒ። ሰሚራ እንተልኢኻ ኣቤት ምባል ጥራይ እቲ ምርጫ። የቐንየለይ ኣዙ። ዘሕዝነኒ የቐንየለይ ጥራይ ከይኮን መቑሸሸይ። እቲ ብልብኻ ዘሎ ፈልጦ እየ። ሕልምና ክሰምር ናይ መዓልታት ሕቶ እዩ። ኣይጸላእክን ሓቀይ? ዝጽላእ ስኢነልካ። በስታት እውን ከምኡ ኢለ ኣሎ። እታ ላፕቶፕ ትሄብካ? ንማቲ ክንሰደሉ ኢና። ምሳይ ዋላ ትጸንሓሉ። በዓል ማርዲ ንማቲ ከይጠልሞ ኢለ እኮ እየ። ጽቡቕ ኣለኺ። ሶፊ ፕሪያንካ። እንታይ? ኣይትግጥምያን ኢኺ። ናይ ህንዲ ተዋሳኢት እያ። ካብ መዓስ ደኣ ሽመይ ፈሊጥካዮ? ዋ፣ ከም መዓስ ከረሲዖ ይፈልጥ? ምሽ ብቐዳማይ ኣይፈልጠክን ኢልካኒ? ከዚብኪ፣ ከዛብ ኮንኪ። እዝነይ በል ኣንቁረኒ። ተደርቢሽኪ። ኣነ እሞ ፈጺመ እንዲ ክድርበሽ ዘይክእል። እዝኒ ኣጽሚምኒ ገለ እዩ ድበሃላቲ። ኣስፕሪን ኣስፕሮን ኩሉ ሓደ እንድዩ። ሕጂ እውን ተዓንቂፍኪ። ኩሉ ሓጂ ኣይኮነን። ነፋሒቶ እምበር ተቐይርካ። ከመይ? እስከ ተማም ጌርኪ ወርይኒ። ሕብሪ ትቐያየር ኣለኻ። ሰክት እንዶ ወዘይዘይ ገለ ይትበሊ። ሕራይ እስከ እንታይ ኢኻ ደሊኻኒ? ሕክያ ነይርና። ምሳይ? ኬፍ። እታ ናይ ኮሌጅ ዓርክኻ ተራእየትናኸ? ከልያ እንዶ ንዓ። ሓሲኻኒ ኢኻ ገለ ማለት እዩ። ሕጂ ከልያ እሞ ንዓ ናትና ንግበር። እንታይ ኢኻ ክትብል ደሊኻ? ዘይነጉዕድ። ኣሃ፣ ሻሂ ክንሰቲ ማለትካ ድዩ? እዛ ጸሓይ ገለ ከይትሰርሓልና። ኣለኪ ምሽ? ሻሂ ካብ ዘይሰቲ ኸኣ ነዊሕ እዩ ኮይኑ። ባዕለይ፣ ባዕለይ ክድፍዖ እየ፣ ተማም ገይረ ኸኣ ከሸርበኪ እየ። ኣነ ሕራይ። ሶፍ ፕሪያንካ ቾፕራ፣ ንዕናይ በሊ። ንስኻ ዲኻ ሜሮን ሓቀይ? ሳንቸዝ እዮም ግን ዝብሉኒ። እንታይ ትብል? ናይ ኩዕሶ ክኢለ። ናይ ኩዕሶ መጽንዓልካ ሳንቸስ ዓርከይ? ደሓን ከይትነውሓካ ሳንቾ በለኒ። ጥዑይ ዲኻ እታ ቆልዓ? እታ ደይፈትዋ ጸዊዕኻኒ። ቆልዓ ዝብለኒ ይፈቱን እየ ነብሲ። እንታይ ደኣ እሞ ክብለካ? ቆልዓ እንዲኻ? ክንደይ ዓመትካ? ሕጂ ደኣ 13 ክጠፍዓ ቀሪበ። ሸይጣን ዝጽፍዓኻ። ስዲ፣ ስዲ እየ ስዲ። ሰሚዕካ ኣለኻ? ሰብኣይ ክትበሃል ክንዲ ዕድሜኻ ተሪፍካ ኣሎ። እንታይ ድዩ መሲልካ ነብሲ? ኩሉ ግደፎ። ናይ ጥምቀት ሽምካ ሜሮን ድዩ ሓቀይ? እዎ። ንሲፉ? ወዲ ክላሰ። ኣታ ቆልዓ ካብ ኣፈይ ዘረባ ኣይትመንጠለኒ። እንታይ ዘመን ኢና በጺሕና ዘለና? ኣንታ እንታይ ዝበሎ ግዜ እዩ? ነብሲ፣ እታ ቆልዓ ደጊምከ? እዋይ። ንስኻ ጌና ኣባ ጨጎራ ኢኻ ዘለኻ። እንታይ ማለትካ እዩ? ጽምብላሊዕ ምስ ኾንካ ርኸበኒ ንዓላ ኣባ ጨጎራ። ኣባ ጨጎራ ከመይ ገይሩ ጽምብላሊዕ ይኸውን? ኣይተማሃርካን ዲኻ? ንስኻ እምበር ኣይተማሃርካን ዲኻ? እንታይ? ትምህርቲ ዘይከድካ ከይትኸውን። እስከ ኣቕርብ። ኣቕርብ። ሰሚዕካ ኣባ ጨጎራ? እዛ ዘረባ እዚኣ ምስ ካልእ ሰብ ምስ ትደግማ ኣፍንጫኻ ቆሪጸ ኣብ ፖርቶፊለይ ከቐምጣ እየ ኮይስ? ኣባ ጨጎራ ኣፍንጫ የብሉን። ስምዒ እንዶ ናይ ሕማም። ናይ ብሓቂ ዲኺ ንፋሲል ሓቢኽዮ? እንታይ ደረቐኛ ሕቶ ዳይ እዚ? ማለተይሲ ምሳኺ ዝኸይድ ገለ ኣይኮነን። ፋራ እዩ ገለ ዲኻ ክትብል ደሊኻ? ብገልዳሙ እንድዩ ደሎ። ኣብነታት እስከ ምጽእ። ክሳብ ሕጂ እንድዩ ነዊሕ ካልሲ ዝገብር። ነዊሕ ካልሲ? ከምዚ ናይ ዓጃዊ ሰብኡት፣ ከምዚ ናትና ብራቴለ ካልሲ ገለ። ሓጺር ማለት ድዩ? ልክዕ፣ ልክዕ ኣለኺ። ውይ። እዘን ዕድመ ዝወሰዳ ሰብኡት ገለ ምሽ ኣለዋኺ? ሽማግለታት። ንፋሲል ክሕብኦ መዓት እየን። እንታይ ኮይነን እስከ? እንታይ ኮይነን? መሰተአን ገለ ኮይኑ ድዩ ዝስምዐን? እንታይ እስከ ብሎ? እዚ ሓወይ ከመይ ኣለኻ ገለ ብሎ። እዚኣስ ሓቅኻ። ምስ ባባ እኮ ብጣዕሚ እዮም ጽቡቕ ዘዕልሉ። ካብ ርሑቕ ክሽይፎ ከለኻ እኮ። እንታይ ይመስል? ምርኩስ ዝጠፍኣቶ ሰብኣይ። ክሓተኪ እንዶ፣ ናይ ብሓቂ ገለ ዲኺ ሓቢኽዮ? ምሽ ንስኻ ሳዋ በጺሕኪ ምጽ ኢልካኒ። እሞ መጻንሒ ገለ ኢኺ ሒዝክዮ ዘለኺ። ከምኡ ኢልካ ግን ከይትነግሮ። ግጡም እንድዩ። ሓደ ባኮ፣ ባኮ ኮይኑ እምበር፣ እዚ ደኣ ፍሉጥ ነገር እንድዩ። እንታይ ማለትካ እዩ? ሓቂ፣ ንዓይ ከተቕንኢ ዶ ሒዝክዮ? ሓቂ እንዶ ከልሚ? ጌጋ ግምት ሒዝካ ኣለኻ። ኣይሕብየካን እየ ገለ ጥራይ ከይትብልኒ። ርኢኺ? ማራ፣ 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 ማራ ኢኺ ትሕቢኒ። እስከ በጃኻ ግደፈና፣ ኡፍ። ፍቕርና ግድነት፣ ግድነት ክንመልሶ ኣለና። ትጻወት ኣለኻ? እንታይ ደኣ? ሕብ ጸወታ እንድዩ። ግደፈኒ እስከ። ጽቡቅ ጌርኪ ጥራይ ሕሰብሉ ሶፊ ዓይነይ። ኣብዘን ክልተ መዓልቲ ክጨራጭረልኪ እየ። ኣታ ቆልዓ ኢጠባ ከይትግበርካ። ኣቕርብ፣ ቅረብ። ናና፣ ሰሚዕካ ባጫ ጎራ? ሓቂ ትዛረብ ኣይኮነን። ከም ኩዕሶ ቀሊዐ ጠረብረብ ከብለካ ይንዓል ቴብል ቴኒስ። ኒቆ ትፈልጦ ዶ? እዎ። እታ ላፕቶፕ። ኣነ ሰረቕኩዋ። ታዲያ? ሲፌ ኣምፅኣ ኢላትኒ። ከም ዝበለትካ ደሞ ጌርካ? ግን ኣይሃብኩዋን። ተማም፣ ተማም፣ ባጫ ጎራ ዓርኪ፣ ንዓ እዛ ወዲ። ሕጂ እንታይ ኢኻ ትደሊ ዘለኻ? እንድሕር እታ ላፕቶፕ ክቦም ኮይነ። ፕሌይስቴሽን 4 ክተምፀልካ። እዎ። ገና ኢኺ ኣባ ጨጎራ ወዲ፣ እ? ወርሒ ኢኺ። ኩሎም እዮም ከምኡ ዝብሉ። እዞም ኣባ ጨጎራ እዮም ከምኡ ዝብሉኻ? እታ ላፕቶፕ ንዝኾነ ሰብ ከይትህባ። እ? ጽባሕ ባዕለይ ፕሌይስቴሽን ሒዘልካ ክመጽእ። 4? የስ። ምእማን ተስኢንካ ንኽምሕለልካ? ስጋብ ጉዕ ኣንድሬስ። ኪድ ሕጂ፣ ኪድ ጉየ፣ ጉየ፣ ጉየ ኣባ ጨጎራ። ቆጽሊ! ኣታ ደሓን ዶ? ኣለና፣ ቀንሲልና ኢኻ። ማይ ደስቴካ ስኢንካ? ሓጋይ እምበር ኣቲ። ዋ፣ እሞ ክረምቲ ክትጽበ? ሕጂ ዶ ደኣ ቴሌፎን ደዊልና ክረምቲ ጠሪና? ንጽበ ኢና እምበር። ኣታ ኣቢርካ እምበር፣ እዚ ኣብ ዝነበረ ምዕጉርቲ ገለ ደኣ ናበይ ከይዱ? ክወልደለይ ባንክ ደኪለ ኣሎ። ጅድ! ዋ! ንስኺ ግን ጽቡቕ ኣለኺ። ከመይ ኢልካ ትፈልጠኒ ነይርካ? ብማንጉስኪ። ሕጂ ኸ? ሕጂ ደኣ ፓፓያ ተቐይርኪ። ዋ! ዋ! ኣለኪ ምሽ? እዚ ዳምቡጭ ከብዲ ጥንስቲ ዝመስል። ኦ፣ ንስኻ ገለ ክትዛረብ ኢኻ። ሎሚ ሎምስ ካልማ ጸሊኤ። ኢኻ። ኩሉ እንዲ ተዛራባይ ኮይኑ። መልሓስ ኣንዊሕኖም። ጀብጀብ መልሓሶም ምስ በዝሑና ኸኣ። መልሓስካ ቀምቂምካዮ? ማጓ ክገብሮ እየ። ይህ በቃ ስቕ ክትብል? ክሓይሽ። ኣታ ተጠፊና። ጀምዓ ቀይርኪ። ደድሕሪ ኢንጂነራት ክትከይድ ሚነዋለ ተቐይራ ውሬ ኢልክሎ። እዋይ፣ በቃ፣ ወረ ገደፍ እሞ። ወረ ዘይኮነ እዚ? ስቕ በል፣ ዋ፣ ንሰብ ክሽምጥት ምውዓል ደኣ። ገምጋም ኢና። በጃ ኢልካ ስቕ በል። ናይ ደሓን ደኣ ደዊልክለይ? ኮፍ ኢልካ ዝዕለል እዩ። እንታይ፣ ተጭርምና ደልያ? ካፕቺኖ እንዳሰተኻ ዝዕለል እታ ወዲ። ንኣሱ ኣሚንክዮ? ደሓን ዝኾነ ሰብ እዩ። ንሱ ጥራይ ኢኻ ክሕግዘኒ ዝኽእል። ዋ፣ እሞ እታ ላፕቶፕ ካሜሮን ምስ ኣምጽኣ። ንዓ ክህበኪ ምዃኑ ኣሚንክዮ? እዋ፣ ተገሪዩ ዘሎ ዝመስል። እታ ላፕቶፕ ዝሓዝክያ ኢኻ። ናይ 200,000 ዝኾን ዕዳጋ ክደልየላ እየ። ብሓቂ? ኦ፣ ክትፍትሚ ፍትሚ ኢኺ? እዋ። በቃ፣ ሓራይ ንዕና። ደሓን ክንጅምረልካ እየ ኣብዚ እሞ፣ ቀጺልና ኮፍ ክንብል ኢና። እንታይ ክብለካ ደልየ መሲልካ? ሓደ ሳክት ወዲ ኣብ ማእከል ጽርግያ ጸፊዕኒ። ማራ ጽጋባ እዩ። ኣታ ሓደ ሳክት ኢኻ እኮ። ያ መሓዛ በዓል ቆጽሊ ዘይትብልዮ? ከምኡ ኢለ እንደ መጸውዒካ። መን በሃል ኢልክኒ? ኣዛሄር፣ ከምዚ ኣዙ ገለ ካብልዎ። ጽባሕ ደዊረ ክረኽቦ እየ። ዋጋ ስድነቱ ግድን ግድን ክረክብ ኣለዎ። ጸገም የብሉን። ካልኣይ ካሒድካ ሂዶ። ቆጽሊ ተደፊርካ። በይነይ እየ ዝኸዶ። ሕማቕ ኣሎ ጽቡቕ ኣሎ ኢለ እየ። ሰክቲ ሰክቲ። ባ። ኣራይ ብለይ ትኾሪዋ። ዲኮ። 200 እዩ ራይት። ኢኻ 200። እንታይ ኾነካ? ኣትረኢልና እንዶ። 100 እያ ዘላት፣ 100 እየ ዝበካ። ንዓናይ ሞት ኮፍ ንበል። ኣይምሰልኩም ጸረ ፍቕሪ ሓልዮ ዝጸመዋ። ኣይምሰልኩም ሱብሕ በለት ተሳሲ ልባ ዓቢርዋ። ሰቢ፣ ሰቢ፣ ካብ ውሽጠይ ሃሪመ ኣብ ሰባት ዝሕባ። ሰቢ፣ ሰቢ፣ ኣብ መንጎ ሰባት ቆይመ ብጽምዋ ዝጣራዕ። ኣይምሰልኩም ሕጉስቲ ሰሓቕ ዝሓደራ። ኣይምሰልኩም ቅስንቲ ዘይብላ ፋዕራ። ሰቢ፣ ሰቢ፣ ልባ ዝቖረራ። ሰቢ፣ ሰቢ፣ ዝኽትምና ጾራ። ሰቢ፣ ሰቢ፣ ልባ ዝቖረራ። ሰቢ፣ ሰቢ፣ ዝኽትምና ጾራ።